ካብ ሃገሩ ብዙሕ ክወፅእ ዘይረአ ፕሬዚደንት ኢሳያስ አፈወርቂ ኣብ ምፋርቕ ዝሓለፈ ወርሒ ግንቦት ኣብ ውሽጢ ክልተ ቐነ ናብ ቻይናን ሩስያን ዑደት ኣካይዱሎም። ኣብ ክልተን ሃገራት ናይ 4 መዓልታት ወግዓዊ ዑደት ዘካየደት ፕሬዚደንት መራሕቲ እተን ሃገራት ብድምቀት ተቐቢሎም እዮም። ዝኸብርኩም ተኸታተልቲ ቤን ቲቪ ሎሚ ዑደት ፕሬዚደንት ኢሳያስ አፈወርቂ ናብ ቻይናን ሩስያን እንታይ የምልክት ዝብል ሰፊሕ ትንታነ ናባኹም ክነቕርቦ ኢና። ክሳብ ፍጻመ መደባትና ምሳና ክትጸኑ እንዳሓተትና ሳብስክራይብ ከምኡውን ናይ ደወል ምልክት ብምጥዋቕ ስድራና ንኽትኮኑ በኣኽብሮት ንሓተኩም ሰናይ ጻንሖት። ኣቐዲሙ ቅድሚ እዚ ዑደታት እዚ ሚኒስትርታት ጉዳያት ወፃኢ ክልተን ሃገራት ኣብ ኣስመራ ወግዓዊ ዑደት ከም ዘካየዱን ይዝከር። ሚኒስትር ጉዳያት ወፃኢ ቻይና ቺን ጋንግን ሚኒስትር ጉዳያት ወፃኢ ሩስያ ሰርጌይ ላቭሮቭን ኣብ ቅድሚ ኣዋርሕ ናብ ኤርትራ ምብጻሕ ኣካይዶም ነይሮም እዮም። ኣብ ዑደቶም ምስ ፕሬዚደንት ኢሳያስን ካልኦት ላዕለዎት ሰበስልጣናት ሃገርን ከም ዝተራኸቡ ይፍለጥ። ምብጻሕ ፕሬዚደንት ኢሳያስ ናብ ቤጂንግን ሞስኮን እንታይ ትርጉም ክህልዎ ይኽእል? ፕሬዚደንት ኢሳያስ ኣብ ቻይናን ሩስያን ዘካየዱ ዑደት ብዓይኒ ዲፕሎማሲ ክረአ እንከሎ ዓብዪ ዓወት ምዃኑ ተንተንቲ ፖለቲካ ቀርኒ ኣፍሪካ عبدالرحمن سيد أبو حاشم يسارب أب ቻይናን ሩስያን ጽቡቕ ኣቀባብላ እዩ ተገይሩሎም ጽቡቕ ኣፍልጦን ተዋሂቦ እዩ ይብል። ኢሳያስ አፈወርቂ ኣብ ዝሓለፉ 20 ዓመታት ብዲፕሎማሲ ካብ ዓለም መንጻሉ ጥራይ ዘይኮነስ ኣብቲ ከባቢ ከም ፈጣሪ ጸገም ይቁጸር ከም ዝነበረ እዩ እቲ ተንታኒ ዝገልጽ። ካብዚ ዓለም ለኻው ተነጽሎ ወጽኡ ኣብ ቀርን ኣፍሪካ ምስ ኢትዮጵያን ኬንያን ካልኦት ሃገራትን ዝሓሸ ስምዓት ፈጢሩሎም። ኪንዚ ብምኻድ ድማ ነቲ ምስ ሩስያን ቻይናን ዝጽንሑ ርክብ የደልደል ከም ዘሎ እዩ ኣቡ ሓሽም ዝዛረብ። በቲ ካልእ ሸነኹ ድማ እቲ ምብጻሕ ስትራቴጂካዊ ክበሃል ዝከኣል እዩ። ፕሬዚደንት ኢሳያስ አፈወርቂ ኩነታት ኣሰላልፋ ዓለም ይቀየር ከም ዘሎ የስተብህል ምህላውም እቲ ተንታኒ ገምጋሙ ይቐምጥ። ኣብዚ ዝሓለፈ 30 ዓመት ብፍላይ ሎሚ ኣሜሪካ ንበይና ወይ ምስ ኔቶ ንዓለም ትቋፀራ ከም ዝነበረት ዝጠቅስ ኣቡ ሓሽም ኣብዚ እዋን እዚ ግን ተቐይሩ ዓለምና ብዙሕ ቁፅራዊ ወይ ከዓ መልቲ ፖላር ስርዓት ተኸይን ምህላዋ ይረድእ። ቻይና ሩስያን ብዓለም ደረጃ መወዳደርቲ ኣሜሪካ ኮይነን ይመጽ ኣለዋ። ስለዚ ኢሳያስ አፈወርቂ ናብ ቻይናን ሩስያን ዝወገነ ምዃኑን ዘርኢ ይብል። ስለዝኾነ ዝዑደት ንፕሬዚደንት ኢሳያስን ሃገሩን ኤርትራን ጥራይ ዘይኮነ ንሞስኮን ቤጂንግን ረብሕኡ ዕዙዝ እዩ። ኣብቲ ከባቢ ብፍላይ ድማ ኣብ ቀርን ኣፍሪቃን ቀይሕ ባሕርን ተኣማኒትን ዝተረጋግአትን ሃገር ሒዘን ከም ኣፍ ደገ ክጥቀማሉ ድሌት ኣለዎን ክብል ወሲኹ ይገልጽ። ብፍላይ ኢትዮጵያ፣ ሶማልያን ሱዳንን ኣብዚ እዋን ኣብ ግጭት ሓድሕድኣትን ኣብ ዝተረጋግአ ኩነት ኣይኮናን ዘለዋ። በንጻሩ ኤርትራ ሓደ መራሒ ንብምልእቲ ሃገር ተቋፂሩ ጉሕዳት ተቐናቐንቲ ዘለዎ ሃገር ኮይና እያ ትቐርብ። በዚ መንጸር እንክርአ ድማ እዚ ንዓኣቶም ኣገዳሲ ይብል። ኣብ ክልል ኦሮሚያ ኣብ ዝርከብ ዩኒቨርሲቲ መቱ ብመምህርነት ፖለቲካዊ ሳይንስን ዓለም ለኻዊ ርክባትን ዝሰርሕ ነገራ ጉደታ ኣብዚ እዋን ኣብ ርክባት ኢትዮ ኤርትራን ቀርኒ ኣፍሪቃን ብዝምልከት 30 ዲግሪ መጽናዕቲ ኣብ ምስራሕ ይርከብ። ኣብ ትርጉም መገሻታት ፕሬዚደንት ኢሳያስ ምዚ ሓሳብ ዝሰማማዕ ገምጋም ኣለዎም። ሰለስቲን ሃገራት ማለት ኤርትራ፣ ሩስያን ቻይናን ምስ ምዕራባውያን ሃገራት ዘለውን ርክብ ሓርፋፍ ምዃኑ ብምግላጽ መምህር ነገራ ኣብ መንጎአን ዘሎ ምትእስሳር ብዙሕ መልክዕ ከም ዘለዎ ይዛረብ። ዲፕሎማስን ቁጠባዊ ደገፍን ድማ እቲ ቀንዲ እዩ። ኤርትራ ድሕሪት ዝተረፈ ትሕተ ቅርጺ ንኽተልምዕ ደገፍ ቻይና ከም ዘድልያ ርዱእ እዩ። ብውድብ ሕቡራት ሃገራት ኣቢሉ ካብ ምዕራባውያን ሃገራት ዝመጻ እገዳታት ዝምክቱላውን መንግስታት ቻይናን ሩስያን እዮም ይብል እቲ ምሁር። ነዚ ኸረድእ እንከሎም ኣብ ልዕሊ ኤርትራ እገዳ ክግበር እንተኾይኑ ክልተን ሃገራት ንድምፂ ብድምፂ ናይ ምስዓር መሰለንየን ዝጥቀማሉ ኢሉ። ዝምድና ሩስያን ኤርትራን ኣብ ዝሓለፉ ዓመታት እናሓየለ ከም ዝመጽእ ዝፍለጥ ኮይኑ ድሕሪ ሩስያ ኣብ ልዕሊ ዩክሬን ዘካየደቶ ወራር ነቲ ሃገር ንምኹናን ውድብ ሕቡራት ሃገራት ንዘቕረበ ውሳነ ካብ ዝተቃወማ ሂደት ሃገራት ኤርትራ ሓንቲ እያ። ብዓይኒ ዲፕሎማሲ ኣጽዋር እንተተራእዩን ሩስያን ኤርትራ ኣጽዋር ክትሸይጥ ትኽእል እያ ዝብል እምነት ኣለዎም። ልዕሊ ኩሉ ንሰለስቲን ሃገራት ከተኣሳስረን ዝኽእል ጉዳይ ግን ወታደራዊ ማዕስከር ምዃኑ እዩ እቲ ምሁር ዩኒቨርሲቲ መቱ
ዘመልክትም ኤርትራን ዓለም ለኻዊ ንግዲ ቀንዲ መትኒ ኣብ ዝኾነ ጂኦግራፊያዊ ስፍራ ምብራቕ ኣፍሪካ ትርከብ ምዃና ከዓ ናይዚ ቀንዲ ምኽንያት ይኸውን እቲ ከባቢ ብዙሓት መራኽብ ዝሓልፍሉ መስመር ዓለማዊ ንግዲ ምዃኑ ይፍለጥ ኣብቲ ከባቢ ወታደራዊ ማዓስከራት ዘለውን ምዕራባውያን ሃገራት እውን ብዙሓት እየን ስለዚ ዑደት ፕሬዚደንት ኢሳያስ ኣፈወርቂ ንቻይናን ሩስያን ዕድላት ንምሃብ ዝዓለመ ክኸውን ከም ዝኽእሉን መምህር ነገራ ሓቢሩ ይርከብ ሩስያን ቻይናን ወታደራዊ ማዓስከራት ንምቋብ ዝኽእለን ቦታ ክትህበን ወይ ከተካርየን ትኽእል እያ ክብሉን ወሲኹ የረድእን ኤርትራ ምስ ክልቲአን ሃገራት ዘለዋ ርክብ ስትራቴጂካዊ ክኸውን ከም ዝኽእል እኳ እንተተሓበረም ኣቦ ሓሽም ግን ክኸውን ዘይክእለሉ ተኽእሎ ከም ዘሎ ይጠቅስ እዚ ዓይነት ዝምድና ዘላቕ ክኸውን ኣይክእልን እዩ ዝብል እቲ ተንታኒ ፖለቲካ ኤርትራ ብፕሬዚደንት ኢሳያስ እምበር ብቅዋምን ቅዋም ትካልን ሕገ መንግስታዊ ትካላትን ዘይትመሓደር ሃገር ምዃና ከም ምኽንያት ይቐምጥ እቲ ዝምድና ኣብቲ ውልቀ ሰብ ዝተመስረተ ምዃኑ ብምጥቃስ ድማ ንሱ ኣብ ዘይህልወሉ ግን እቲ ዝምድና ክቕፅል ውሕስነት የብሉን ይብል ብኣማኽርቲ ዝተሓገዘ ዘይምዃኑን ፖሊሲ መርሚርካ ዝሓሸ ኣንፈት ዝሕብር ትካል ዘይምህላውን ድማ ከም ተወሳኺ ፀገም ይጠቅስ ጽባሕ ፕሬዚደንት ባይደን ደው ኢሉ ናብ ዋሽንግተን እንተዓዲሞውን ጽቡቕ ኣማራጺ ምትባዕ እንተሂቦምን ግልበጥ ይኽእል እዩ ስለዚ በዚ መንፅር ክረአ ከሎ ዝምድና ውሕስነት የብሉን ዝብል እምነት ኣለዎም እቲ ዑደት ግን ንፕሬዚደንት ኢሳያስ ዓቢ ናይ ዲፕሎማስያውን ህዝባዊ ርክባትን ዓወት እዩ ካብዚ ብምብጋስ ድማ ተቐባልነት ረኺባ ኣለኹም ኣፍልጦ ተዋሂበኒ ክብል ዝኽእለሉ ኩነታት ኣሎ ይብል ኣቦ ሓሽም መምህር ዩኒቨርሲቲ መቱ ዝኾነ ነገራ ከም ዝበሎም ኤርትራ ምስቲ ዘለዋ ውሕዱ ብዝሒ ህዝብን ትሑት ቁጠባን ብምንጻር ክትረአን ከላ ኣብ ቀርኒ ኣፍሪካ ዘለዋ ጽልዋ ልዑል እዩ እቲ ሃገር ምስ ኢራንን ቀጠርን ነዊሕ ዝጸንሐ ዝምድና ከም ዝነበራ ብምዝኻር ኣብ ጉዳይ ኢትዮጵያ ደቡብ ሱዳንን ኮንጎን እውን ጽልዋ ትሕድር ነይራ ይብል ንወታደራት ሶማል ስልጠና ካብ ምሃብ ብተወሳኺ ኣብ ሰሜን ኢትዮጵያ ኣብ ዝተኻየደ ኩናት ከም ዝተሳተፈት እውን ወሲኹ ይጠቅስ ፕሬዚደንት ኢሳያስ ኣፈወርቂ ኣብ ቀጻሊ ኣብ ምብራቕ ኣፍሪካ ዝዓበየ ተራ ክጻወት ድሌት ከም ዘለዎን እቲ ምሁር ይኣምን ፕሬዚደንት ኢሳያስ ኣብቲ ዞባ ገዲም መራሒ ከም ምዃኑ መጠን ሃገሩ ኣብቲ ከባቢ ጸላዊት ክትከውን ኣለዋ ይብል ኣብ ቀርኒ ኣፍሪካ ዘለዎ ተመክሮውን ክትጥቀመሉ ይደልዩ ክብል ወሲኹ ይገልጽ ሃገራት ቀርኒ ኣፍሪካ ኣብ ዝተፈላለየ ወገን ንዘለዋ ሃገራት ደገፍ ምግባረን እንተቐጺለን ታሪኽ ዝሕል ኩናት ክድገም ይኽእል እዩ ዝብል ስግኣት ኣሎም ካብ መወዳእታ 1940ታት ዝተረኣየ ዝሕል ኩናት ንኣሜሪካን ሩስያን ከም ዝተፋነነ ዝፍለጥ እዩ ኣብዚ ድምፂ ጥይት ዘይተሰማዕሉ ወታደራዊ ምፍጣጥ መሓዙት ክልቲአን ሃገራት ዝኾና ሃገራት ደገፍ ብምሃብ ብድሕሪት ተሰሪዐን ነይረን ኣብቲ እዋን ግን ኣብ ምብራቕ ኣፍሪካ ደማዊ ኩናት ይካየድ ከም ዝነበረም ኣቦ ሓሽም ኣብ ዝሃቦ መብርሂ ይገልጽ ሩስያን ኣሜሪካን ደገፍቲ ዝኾነን ሃገራት ወዲበን ንሓድሕደን የጎናንፀን ነይረን ስለዚ ተመሳሳሊ ኩነታት ክምለስ ይኽእል ክብል ስጋቱ የቐምጥ ዓለም ካብ ዕብለላ ክልተ ኣካላት ናብ ዕብለላ ብዙሓት ሃገራት ተሰጋገር ከም ዘላም ደጊሙ ዝዛረብ እቲ ተንታኒ መልቲ ፖላር ጥራይ ዘይኮነስ መልቲ ሌየር ድርብርብ እዩ ይብል ንሱ ከም ዝበሎም ንዓለም ዘሽከርክራ 3 ወይ 4 ሃገራት ኣብ ላዕሊ ዝስርዓ ኮይነን ከም ህንዲ ብራዚል ቱርኪ ደቡብ ኣፍሪካን ኢራንን ዝኣመሰላ ድማ ዝነኣሰ ተራ ክህልወን ይኽእል እዩ ምሕያል ዝተፈላለየ ሃገራትን ኣብ ቀርኒ ኣፍሪካ ዘለውን ተገዳስነት ምውሳኹን ዝሕል ኩናት ከስዕብ ከም ዝኽእል ምናልባት ዕሙቕ ዝበለ ተወሳኺ ትንተና ክሓትት ይኽእል እዩ ረብሓታት ኣብ ዝጋጨውሉ እዋን ግን ኣብ ዞባ ቀርኒ ኣፍሪካ ክንፀባረቕ ይኽእል ይብል እዚ ድማ እተን ሃገራት ዓደግቲ ኣፅዋር ክኾና ካብ ምግባር ብሰገረም መፈተኒ ሓደስቲ ኣፅዋር ክኾና ዘለዎ ተኽእሎውን ይቐምጥ ፕሬዚደንት ኢሳያስ ፈለማ ናብ ቤይጂን ቀፂሉ ድማ ናብ ሞስኮ ዝገበሩ ዑደት ኣብ ዝምድና ኢትዮጵያን ኤርትራን ጽልዋ ክሕድር ከም ዝኽእል ይግመት ክልቲአን ጎረባብቲ ሃገራት ኣብ ዝሓለፈ ልዕሊ 20 ዓመታት ኣብ ዝነበረን ዘይምርዳእ ንጎንዲ ገዲፈን ንዝምድነን ክሕይላ ከም ጀመራ ዝፍለጥ እዩ ወታደራት ኤርትራውን ምስ መንግስቲ ኢትዮጵያ ብምውጋን አንጻር ሓይልታት ትግራይ ተሳቲፎም እዮም መምህር ነገራ ድሕሪ ስምዕ ፕሪቶሪያ ኩናት ምስ ተዛዘመም መንግስቲ ኢትዮጵያ ምስ ምዕራባውያን ብፍላይ ድማ ምስ ኣሜሪካ ዘለዋ ዝምድና ዘደልል ዘሎ ይመስል ዝብል ገማገም ኣለዎ
ممر نجرام دحرزم بريتوريا كونات مستزازمم منجس إثيوبيا مس مقربويان بفلاي دما مس أمريكا زلو زمدنا زدل زلو يمسد زبل جمجام علوم زدما إرترا خلا أماراتي كتمت غيروالوم أمريكا مس إثيوبيا زلو أركب انتدا أدل ديلام عنون أماراتي ألني خبزبل نابزن هاجرات مالت تشاينا روسيان كم زخده يقلصم نابو هاشم زمدنا إثيوبيان إرتران بتعزازنت تو منجستاتيو زوسن أبزوان منجست إثيوبيا ناصا بوليسي كختل زحاسبيو زمسن كساب حجي دليت كرئي تصنيحلوم قدامي منستر أبي يخون قدامي منستر نبر ملز زيناوي مس أمريكا تصبق ركب انتهاليوم مس تشاينا اون تصبق زمدنا كمسرتو زخاليوم يبل حجون تمساسالي نصا ويكا ليبراراوي بوليسين تتخطلو بزح صلوا كم زهلو يأمن كم كليانت ستيت عميل هاجر انت خوينن جن ربحاتن زدقفن هاجراتن محلاو بزبل كم دلايوم هناب كونات كأتوون يخليوم كبل عبد الرحمن سيد أبو هاشم يتمدم سخبركم تخاتلتي هنلو زبلنايو زينيرو أبكال بتمساسالي كسام الرخب ببزلخمو سلام